ሻሎም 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 ቤተሰብ እግዚአብሔር አምላክ ሰላም ጸጋናይ ክርስቶስ ምስ ኩልኹም እዩ ኣንዓኹም ሰላሕ ዲኔ ሎሚ ድማ ንዝበለጸ መዓልቲ ዝኸውን ዝበለጸ ቃል ድብል ሒዝና መጺና ኣለና ሎሚ ንካፈሎ ቃል ሕጂ ኣብ ምድሪ ጎይታ በኣና ድብል እዩ ሕጂ ኣብ ምድሪ ጎይታ በኣና ክርስትና ማለት ሕጂ ኣብ ዘለኻዮ ናይ ምድሪ ጉዕዞ ጎይታ በኣኻ ክነብር ከሎ ማለት እዩ መጽሓፍ ክዛረብ ከሎ ኣብ ቀዳማ ዮሐንስ ምዕራፍ 4 ጥቕሲ 17 ከምቲ ንሱ ዘለዎ ከምኡውን ንሕና ኣብዚ ዓለም እዚኣ ኢና ዘሎና እሞ ብመዓልቲ ፍርዲ ስትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት ዝገርም ቃል እዩ ከምቲ ንሱ ዘለዎ መኒ ንሱ ጎይታ ከመይ እዩ ዘሎ ሕጅሱ ኣብ ናይ ስልጣን ስፍራ ኣብ ናይ ክብሪ ስፍራ ኣብ ናይ ምልኣት ስፍራ እዩ ዘሎ ከምቲ ንሱ ዘለዎስ ንሕና ድማ ኣብዚ ዓለም እዚኣ ኢና ዘሎና ኢሉ እዚ ማለት ከምቲ ንሱ ሕጂ ኣብ ሰማያት ዘሎ ኣባና ድማ በኣና ገይሩ ድማ ኣብ ምድሪ ሕጂ ብምልኣት ሓይሉን ክብሩን ስልጣኑን ይነብርን ይግለጽን ኣሎ ሪኹም ኣብ ሰማያት ንሕና ብጎይታ ክንረአ ኾለና ኣብ ምድር ድማ ጎይታ በኣና ይዝረአ ስለዚ ትኽክለኛ ክርስትና ጎይታ ብምልኣት ክብሩን በቲ ሕጂ ዘለዎም በኣኻ ኣብ ምድሪ ክግለጽን ክነብርን ከሎ እዩ መጽሓፍ ክዛረብ ከሎ ሮሜ ምዕራፍ 5 ጥቕሲ 17 ከምዚ ኢሉ ሞት ብኣበሳ እቲ ሓደ በቲ ሓደ ካብ ገዝአ እቶም ትርፊ ጸጋን ውህበት ጽድቅን እተቐበሉ ኸዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዮም ብዙሕ ክገዝኦም ይዝብል ኣዝዮም ከ ይዝብል ኣብ ህይወት ከ ይብል ንምንታይ ኣብ ህይወት ኣዝና ብዙሕ ንገዝእ ምኽንያቱ ከምቲ ንሱ ሕጂ ዘለዎ ከምኡ ኣብ ምድሪ ስለ ዝኾንና እዚ ማለት ጎይታ ይበኣና ገይሩ ኣብ ምድሪ ዝገዝእ ሓቀኛ ናይ ክርስትና ህይወት ንሕና ዘይኮንና ንሱ ይነብር ምህላው ክንሓስብ ከለና እዩ ምኽንያቱ ህይወቱ ዝሃበካ ንሱ ኣባኻ ንኽነብር ኢሉ እዩ ስለዚ ብዓቕምኻ ይትሕሰብ ብሓይልኻ ይትሕሰብ ብኽእለትካ ይትሕሰብ ውፅእ ካብ ርእስኺ ውፅእ ካብ ክእለትካ ነታ ኣባኻ ዝነብር ዘሎ ጎይታ ንዕኡ ርአ ብኡ ምሕሳብ ጀምር ሽዑኡ ብኡ ንኹሉ ይኽእሉ እየ ናብ ዝብል ኣዘራርባ ክትመጽእ ኢኻ ጳውሎስ ክዛረብ ከሎ ገላትያ ምዕራፍ 2 ጥቕሲ 20 ከምዚ ኢሉ ግና ኸኢሉ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነብሱ ዘሕለፈ ወዲ ኣምላኽ ዝነብር ዘለኹ ኣብዛ ርድኢት ዝበጽሐ ክርስቲያን ብሓቂ ንክርስትና ክነብሮ ይኽእል እዩ ሕጂ ኣነ ይኮንኩን ዝነብር ዘለኹ ንስኺ ኮንክን ትነብር ዘለኺ ክርስቶስ ወዲ ሕያው ኣምላኽ እዩ ብኣኺ ዝነብር ዘሎ እሱ ብኣኺ ብምልኣት ሓይሉን ክብሩን ክግለጽ መታን እሱ ኣባኺ ብኣኺ ይነብር ምህላው ንእምሮኺ ኣረድእ እዮን ኣእምን እዮን ሽዑኡ ክርስቶስ ብኣኺ ህይወቱ ክገልጽ ከሎ ክትርእየ ኢኺ ክንርእየ ኢና ክርስትና ክርስቶስ በኣና ክነብር ከሎ እዩ ሻሎም